ንግርፋት ኣሕሊፎም ሃብዎ። ንግርፋት። ኣብ ታሪኽ ከም እንሪኦም ሮማውያን ክልተ ዓይነት መቕጽዒ ኩርማጅ ነይርዎም። እቲ ሓደ ኩርማጅ ኣዝዩ፣ ኣዝዩ ነዊሕ ኮይኑ፣ ኣብ ርእሱ ጽንጽሕለ እምኒ፣ ከበብቲ እምኒ ዝተኣሰሮ ክልተ ጫፍ ዘለዎ እዩ። ሕጂ እቲ ሓያል ዝበሃል ወታደር ብኡ ገይሩ ዝባንካ ምስ ሃረመካ፣ እቲ ዝባንካ ኩሉ ብሓንሳብ ይሓብጥ። ምኽንያቱ ኣብ ጫፉ ጽንጽሕለ ኣእማን ኣለዎ። እቲ ኩርማጅ ክልተ ጫፍ እዩ ዘለዎ። ሓንሳብ ምስ ሃረመካ፣ እቲ ዝባንካ ይሓብጥ። እቲ ካልኣይ መህረሚ ኣብ ጫፉ ናይ ኣዕጽምቲ ስባር፣ ናይ ስልኪ ስባር፣ ናይ መስማር ስባር ዘለዎ ክልተ ጫፍ ዘለዎ ከኣ እዩ ንሱ። ብኡ ገይሮም ምስ ሃረምዎ ኸዓ እቲ ዝሓበጠ ስጋ ተነቒሉ ይኸይድ ማለት እዩ። ብዙሓት ኣብቲ ናይቲ እዋን እቲ መቕጻዕቲ ነዚ ብኸምዚ ገበነኛ ኮይንካ እትቕጽዖ 40 ኢኻ ትቕጻዕ። ብዙሓት ዋላ መንእሰያት ይኹኑ ገና በቲ ማህረምቲ 40 ከይበጽሐ ከሎ እዮም ዝሞቱ። ኣዝዩ ከቢድ ስለ ዝኾነ 20፣ 10 ምስ በጽሐ በቃ ሽዑ ሞቱ፣ ህይወቶም ይሓልፍ። ኢየሱስ ክርስቶስ ግን 40 ጥራሕ ዘይኮነ፣ ልዕሊኡ ኩሉ ስግኡ ተቐሪፉ ተወዲኡ ኣዕጽምቱ በረድ ክሳብ ዝመስል ወጸ እዩ ዝብለና ቃል እግዚኣብሔር። ስለዚ እዚ ኩሉ ኣብ መስቀል ቀራንዮ ንጎይታናን መድሓኒናን ኢየሱስ ክርስቶስ በጺሕዎ። እዚ ቁራዕ ርእሲ ወይ ቀረንቀራ ርእሲ ከንኩል ዝኽእል፣ ኣብ ውሽጢ ሓንጎል ክበጽሕ ዝኽእል ኣዝዩ ተሪር እሾኻት ገይሮም፣ ኣኽሊል እሾኽ ደፊኦም ርእሱ ውሽጢ ኣእተውሉ። ኣብ መስቀል ምስ ሰቐልዎ ንጎይታና መድሓኒና የሱስ ክርስቶስ። ክዳኑ እናተመቐሉ፣ ወታደራት ኣብ ትሕቲ መስቀሉ ኣብ ዝስሕቁሉን ዘላግጹሉን ዘባጭውሉን ዝነበሩ ግዜ፣ እዚ ኩሉ ፈተና ከሎ፣ ኣብዚ ኩሉ ስቓይ ዓዕ እናበለ ከሎ ኣብ መስቀል፣ "ጸማእኩ፣ ዝስተ ስኢነ" ኢሉ ዓዕ ምስ በለ፣ ደሙ ምስ ፈሰሰ፣ ማይ እንተሓተትዎ፣ መጺጽ ሰፍነግ ቀዲሖም ከስትይዎ እንከለዉ፣ ምሁራት፣ ሊቃውንቲ፣ ዓበይቲ፣ መራሕቲ ሃይማኖት፣ ክቡራት ሰባት ኣሰይ ደኣ ረኸበቶ። እንኳዕ ደኣ ነዚሲ፣ እዚ ከማን ውሒድዎ ኢሎም እናላገጽሉ እንከለዉ ኣብ ትሕቲ መስቀሉ ኮይኖም። ኩሉ ሰብነቱ መርኣይን መትሓዝን ዘይብሉ፣ ፈጺምካ ከም ሰብ ውቃበ ኣይነበሮን ይብለና መጽሓፍ ቅዱስ ኣብ ትንቢት ኢሳያስ ምዕራፍ 53 ተንቢብኩም። ውቃበ ኣይነበሮን። ኣብ ከምዚ ሰዓት ኮይኑ ነዚ ኩሉ ዘላግጽሉን ዘባጭውሉን ዘለዉ ሰባት ኣብቲ ናይ መስቀል መከራ ኮይኑ፣ "ወኣቦይ ዝገብርዎ ኣይፈልጡን እዮም እሞ ይቕረ በለሎም።" ይቕረ በለሎም። ኣብ ዓለም ካብ ሞት ዝኸብድ ነገር የለን። ናይ መወዳእታ ሞት ሂቦም እዮም። ነዞም ሰባት እዚኣቶም ግን ካልኣይ ዕድል ሂብዎም እግዚኣብሔር። ነዚ ኩሉ ዘይፈልጥዎ ኮይኮኑን ክፉእ ይገብሩ ከም ዘለዉ ንእሽቶ ቆልዓ ርግጸኛ እየ፣ ወዲ 5 ዓመት፣ ወዲ 3 ዓመት በታ ከባቢ እንተትሪኦ ምበኸየ ነቲ ክፉእ ርእዩ። ነቲ ክፉእ ርእዩ ምበኸየ ምሰንበደ። እዞም ምስ ልቦም ምሁራት ኢና ዝብሉ ግን ኩሉ ይፈልጡ እዮም። ግን እንታይ ኢልዎም? ይቕረ በለሎም። ካልኣይ ዕድል ሂብዎም። ሓንሳብ ደመይ ክሳብ ዝነቅጽ ምስዚ ኩሉ ረሃጸይ ነዚኣቶም ይቕረ ዝህበሉ ግዜ ኣይኮነን ኣይበለን። ሓንሳብ እዞም ሰባት እዚኣቶም እስከ ገጾም ክርእዮም የብለይን ክሳብ ዝዝሕል፣ ክሳብ ዝሓልፍ ኩሉ ገጾም ክርኢ የብለይን፣ ምሕረት ኣይህቦምን እየ ኣይበለን። ክርስቶስ ኣቦ ምሕረት ስለ ዝኾነ ነቶም ገበርቲ እኩይ ዘበሉ ኩሎም ምሕረት ሃቦም። ሎሚ እቲ ምሕረት እቲ ናባይን ናባኹምን ገዲፉ ከይዱ ኣሎ። ሎሚ ምሕረት ክንገብር ዓመተ ምሕረት ኢልና ክንሰምዮ እንተኾይና ነዛ ዓመት እዚ ካብዛ ዕለት እዚኣ ካብዛ ዓመት እዚኣ ከም ደቂ እግዚኣብሔር ከም ክርስትያናት ከም ሰዓብቲ ኣምላኽ ካብዛ ሰዓት እዚኣ ኣብ ልብና ከነንብራ ዘላትና ዓመት ምሕረት ትኾነልና ቅድም ንሕና ክንምሕር ኣለና። ዓመተ ምሕረት ኢልካ ዘመን ምቑጻር ኣይኮነን። በብዝመጸ መስከረም ድዩ በብዝመጸ ጃንዋሪ ዓመት እናቖጸርካ ዓመት ምሕረት ኢልካ ምጽዋዕ ኣይኮነን። ምሕረት ካባና እዩ። ንመን እዩ? ንመን ኢና ክንምሕሮ ዘለና? ፈተውትና ጸኒሖም ምስ ኩነታትና ሸለል ዝበሉና ሰባት ክህልዉ ይኽእሉ እዮም። ምሕረት ናብኦም። ምኽንያቱ ኣብ ጸገሙ እዩ ክርስቶስ ምሕረት እዩ። ኣብ ርኽበትና ፈተውቲ፣ ኣብ ስእነትና ኸኣ ጸላእቲ ክኾኑና ይኽእሉ እዮም ሰባት። ግንከ፣ ብናይ ሓሶት ምስክር ዘይግብኣና ፍርዲ ተቐቢልና ክንከውን ንኽእል ኢና። ግንከ፣ መልሱለይ፣ ምሕረት ንሃቦ። ዝሰዓምናዮም ተመሊሶም ነኺሶምና ክኾኑ ይኽእሉ እዮም። ግንከ ምሕረት ንሃቦም። ዕምበባ ዝሃብናዮም ብኣንጻሩ ተመሊሶም ሓመድ ደብዲቦምና ክኾኑ ይኽእሉ እዮም። ግንከ ምሕረት ንሃቦም። እኽሊ ዝሃብናዮም ብኣንጻሩ ሓሙኽሽቲ ሰፊሮምልና ክኾኑ ይኽእሉ እዮም። ግንከ ምሕረት ንሃቦም። ምኽንያቱ ክርስቶስ ኣብቲ ሽግር እዩ ምሕረት ሂቡ። ዓጽሚ ብዘይብላ መልሓሶም ዓጽምና፣ ዓጽሚ ወለድና፣ ዓጽሚ ዓሌትና፣ ዓጽሚ ኣሕዋትና ሰይሮም ክኾኑ ይኽእሉ እዮም። ግንከ ምሕረት ንሃቦም። ከመይ ኣምላኽና ኣቦ ምሕረት እዩ። ንዓና ኸኣ ምእንቲ ክሕሸና ምሕረት ንሃቦ። ንሕና ዘራኸብናዮም ተመሊሶም ኣብ ርእሴና መፈላለይቲ ክኾኑ ይኽእሉ እዮም። ንነፍሲ ወከፍ ትንክፍ ህይወት እዩ። ግንከ ምሕረት ንሃቦ። ንዓኣቶም ዘይጸላእቲ ክነስና፣ ዘይገበርቲ ክፉኦም ክነስና፣ ዘይሓሰብቲ ክፉኦም ክነስና፣ ምስ ጸላእትና ኮይኖም እንቕበረሉን እንሞተሉን ጉድጓድ ኲዒቶምልና ክኾኑ ይኽእሉ እዮም። ግንከ ምሕረት ንሃቦም። ምኽንያቱ ዓመት ምሕረት ኢልና ክንሰምዮ እንተኾይንና፣ ብዝኸሰርናዮ ንግድና፣ ብዝተበተነ ሓዳርና፣ ብዝጠፍኡ ውላድና፣ ብዝኸሰርናዮ ኑሮና፣ ምናልባት ብዝገጠመና ጸገም ኩሉ ሕጉሳት ክኾኑ ይኽእሉ እዮም ሰባት። ግንከ ምሕረት ንሃብ። ምሕረት ንሃብ። ምኽንያቱ ክርስቶስ ኣበይ ኮይኑ እዩ ምሕረት ሂቡ? እታ ዓመተ ምሕረት ኣበይ ኮይኑ እዩ ኣዊጅዋ? ኣብታ መስቀል ኮይኑ እዩ ኣዊጅዋ። ምሕረት ንሃብ። ምሕረት ንሃብ። ብውድቀትና ዕግበትን ርውየትን ክስምዖም ዝኽእሉ ሰባት ይህልዉ እዮም። ፍቕሮም ጠሚና ዝኸድናዮም፣ ብኣንጻሩ ናይ ጽልእን ናይ ቅርሕንትን ናይ ቂምን ናይ ሓሜትን ነገር ኣሰኪሞምኩም። ፍቕሪ ደሊኻ ዶ ምስ ደወልካላ፣ ምስ ደወልክላ ወይ ምስ ደወልኩምሎም፣ ብኣንጻሩ ዘይተጸበኹሞም ጽልኢ፣ ቅርሕንቲ፣ ቂም፣ ተንኮል፣ ክፍኣት፣ ሓሜት ተሰኪሞም ከቕርቡልኩም ይኽእሉ እዮም፣ ከቕርቡልና ይኽእሉ እዮም። ግንከ ምሕረት ንሃብ። ጠጥዑሙ መቓረብና፣ ጠጥዑሙ ትሕዝቶና፣ ዕድመ ንእስነትና፣ ኣንጉዕና፣ ግዜና፣ ገንዘብና ኸኣ። ንኹላትና ኣብዚ ዓዲ ዘሎ ምስ ዓዲ ዘባእሰና ገንዘብና። ገንዘብና በሊዖም፣ ኩሉ ጠጥዑሙ ናትና ወዲኦም፣ ምናልባት ከም ማስቲካ ሓይኾም ሰባት ጡፍ ኢሎምና ክኾኑ ይኽእሉ እዮም። ግንከ ምሕረት ንሃብ። ኩልኹም ክትምልሱ ስለ ይደልየኩም እየ። እዚኣ ዘመን እዚኣ እግዚኣብሔር ዘመን ምሕረት ክገብረልና። ምሕረት ክንህብ፣ ምሕረት ክንህብ። ከይደለናዮ፣ ከይተጸበናዮ፣ ከይሓሰብናዮ፣ ብዘይ መጠን ስምና ልዕል ኣቢሎም ኣኽቢሮምና፣ ብጽቡቕ ጸዊዖምና፣ ንኢዶምና፣ ልዕሊ ዝኾንናዮ ነገር ኮይኖም ኣውርዮምልና ክኾኑ ይኽእሉ እዮም። ምስ ግዜን ኩነታትን ከኣ ኣብ ዝሓለፍናዮ ዘበለ ኩሉ ኣብ ቅድሚ መገድና መዕንቀፍ እናንበሩ፣ ሽምና ምናልባት ኣብ ብላክ ሊስት ኣእትዮም ንኽፉእና ዝተዓጠቑ ሰባት፣ ጉድጓድና ዝኹዕቱ ሰባት፣ ሽምና ዘጸልሙ ሰባት ክህልዉ ይኽእሉ እዮም። ግንከ